ሰላም፣ ከመይ ትውዕሉ ክቡራት ተኸታተልትና? ፈለማ ኣብ ዘዘለኹሞ ሰላምን ጥዕናን ይምነየልኩም። ብምቕጻል ከኣ ሎሚ ሰነ 14 ዓለማዊ መዓልቲ ለገስቲ ደም ብምዃኑ ንልግሲ ደም ዝምልከት ትሕዝቶ ኣብዚ መደብ ቀሪብናልኩም ኣለና። ምክትታልኩም ብኣኽብሮት ንዕድም። ሎሚ ረፋድ እምበኣር ኣብ ቀጽሪ ሃገራዊ ባንክ ደም ኤርትራ ደበኽ ኣብ ዝበልናሉ ኣጋጣሚ፣ ብዘይካቶም ብውልቂ ወለንታዊ ልግሲ ደም ዝገብሩ፣ ካልእ ፍልይ ዝበለ ኩነታት ኢና ተዓዚብና። ስድራ ቤታት ብጥርኑፍ ደም ክልግሳ እንከለዋ ሰኒድናዮ ኣለና። እዘን ስድራ ቤታት እዚኣተን ኣብነት ናይተን ካልኦት ጥርኑፋት ስድራ ቤታት ወለንታውያን ለገስቲ ደም እየን። ስለምንታይ ብስድራ ደረጃ ክህባ ወሲነን? ዝፈጥሮ ዕግበትን ረብሕኡን ኣብ ሃገር ዘለዎ ኣበርክቶን እንታይ ይመስል? ካብ ቃላቶም ክንሰምዖ ኢና። ቅድም ቀዳድም ግን መስርሕ ልግሲ ደም ከመይ እዩ ንከታተል። መቕሰኒ ሕልናዩ መጣዊት ዕግበት። ቅድም ቀዳድም ኣብዚ ቀጽሪ ብስራሕ ይኹን ብልግሲ ደም ንዝመጽእ ዝኾነ ይኹን ሰብ ቤት ጽሕፈት ቅድሚ ምእታዉ ኣእዳዉ ብማይን ሳሙናን ብግቡእ ተሓጺቡ፣ መጠን ሙቐት ኣካላቱ ተዓቂኑ ውሑስ ምዃኑ ምስ ተረጋገጸ እዩ ዝኣቱ። ኣብዚ ለጋሲ ደም ምስ ዝኸውን ርሕቀቱን ሪግኡን ሓልዩ በብተራ ይስራዕ። ፎርም ማለት ሰነዳት ዝምልኣላ ትቕረብ። ዕድመ ይምላእ፣ ሚዛን ሰብነት ይውሰድ። እዚ ዝኾነሉ ምኽንያት ከኣ ሓደ ደም ክልግስ ምስ ዝመጽእ ክብደት ኣካላቱ ካብ 50 ኪሎ ንላዕሊ ክኸውን ስለ ዘለዎ እዩ። ቅድሚ ሕጂ ደም ምልጋስካን ዘይምልጋስካን ይጸሓፍ። ዕድመኻ እውን ካብ 16 ክሳብ 60 ዓመት ክኸውን ይግባእ፣ ንኽልቲኡ ጾታ። ነዚ መለክዒታት እዚ ቅቡል ዝኾነ ሰብ ወረቐቱ ብምሓዝ ናብ ጸቕጢ ደምን ሄሞግሎቢንን ዝዕቀነሉ ክፍሊ የምርሕ። ሄሞግሎቢን ናይ ወዲ ተባዕታይ ካብ 13.5 ክሳብ 19.5 ምስ ዝኸውን ደም ክልግስ ይፍቀደሉ። ሄሞግሎቢን ናይ ጓል ኣንስተይቲ ኸኣ ካብ 12.5 ክሳብ 19.5 ክኸውን ይግባእ። ካብ ዝተጠቕሰ መጠን ሄሞግሎቢን ወይ ትሕቲ ንቡር ወይ ከኣ ልዕሊ ንቡር ምስ ዝኸውን ደም ክልግስ ኣይፍቀዶን እዩ። ዋሕዲ ደም ዘለዎ ሰብ ደም ክልግስ ፍጹም ኣይፍቀዶን እዩ። ኩነታት ጸቕጢ ደም እውን እንተኾነ ካብ 90 ኣብ ልዕሊ 60 ክሳብ 180 ኣብ ልዕሊ 90 ሚሊ ሜተር ሜርኩሪ ክኸውን ይግባእ። መስርሕ መርመራ ግን ኣብዚ ኣየብቅዕን እዩ። ሕጂ እውን ናብ ክፍሊ ካውንስሊን ምኽርን ማዕዳን ዝወሃበሉ ኢኻ ተምርሕ። ኣብዚ ውልቃዊ ታሪኽ ኩነታት ጥዕናኻ ዘብርህ ሓበሬታ ምልውዋጥ ይካየድ፣ ይስነድ። ኣብዚ ምኩራት ሰብ ሞያ ጥዕና እዮም ዝርከቡ። እናዘናግዑ ክብሪ ዝህብ ልግሲ ትገብር ከም ዘለኻ እናረድኡ ኣሻብካ ልግስኻ ወዲእኻ ኣለኻ ትበሃል። ደም ግቡእ ምዕሻግ ተገይርሉ ናብ መዐቀቢ ቦታ የምርሕ። ወዮ ደም ዝለገሰ ሰብ ከኣ ኣእዳዉ ብምዕቡል ናውቲ መሕጸቢ ኣእዳው ተሓጺቡ ናብ መቐበሊ ኣጋይሽ ብምስግጋር ልስሉስ መስተን ብሽኮትን መተካእታ ደም ይወሃቦም። ለገስቲ ደም ዕግበት ተሰሚዕዎም ናብ በቦትኦም ብመኪና ሃገራዊ ባንክ ደም ኤርትራ ይበጽሑ። ዓማዊል እውን ይኾኑ። ስሞም እውን ብሃገራዊ ባንክ ደም ኤርትራ ብኽብሪ ይዕቀብ። ኣብቲ ኣጋጣሚ ካብ ዘዘራረብናየን ዜጋታት ኣደ ኣርባዕተ ውሉዳት ወይዘሮ ኣድያም ገብረሂወትን ድምጻዊት ሰምሃር ዮውሃንስን ንኣገዳስነት ልግሲ ደም ብኸምዚ ይገልጽኦም። የቐንየለይ። ኣነ ነዛ ደይተደቅሰኒ ነበረት ጉዳያ ስለምንታይ እየ ከዓ ንዓ ክህብ ተገዲደ? ወደይ ሚንኣድ ሜሮን ዘካርያስ ዝበሃል ሕጂ ሃገራዊ ግቡእ ንምፍጻም ኣብ መደበር ታዕሊም ሳዋ ይርከብ። ትምህርቱ እናገበረ እሱ ዝህባ ዝነበረት ጉዳያ ድሕሪኡ ከዓ ክገብራ ኢለ ደይተደቅሰኒ ነበረት ጉዳያ ንዑ ዝረኸብ ኮይኑ ስለ ዝስማዓኒ ከዓ እታ ናቱ ኣሰር ክስዕብ ተገዲደ መፂአ። ብድሌቱ ከይድ እታ ካርዱ ክሪኣ ከለኹ ይሕጎስ ነይረ። ሕጂ ገዲፍዋ ከይዱ ብትሬቶ ክሪኣ ከለኹ ግን ስለምንታይ ንዑ ተገዲደ ደይከይድ? ወረ ሕሉፍ ሓሊፉንስ ኣብታ ካርዱ ክትፀሓፍ እየ ደልያ ነይረ። ስለ ዘይትግበር ግን ናተይ ከፊቶምለይ ግድን ክምልኣሉ ይደሊ ነይረ። እታ ከይድዋ ደሎሲ ከይትጎድሎ። ጽቡቕ፣ በቃ ሩፍታ ቀሲኑ ድደልያ ነበርኩ ደይተደቅሰኒ ጉዳያ። ቀሲነ፣ ስለምንታይ ክፉእ ትርኢ? ክትበጽሕ ሕክምና ትደኢ፣ እታ ደም ከተድሕኖም ህይወት ሰብ ትርኢ። ስለዚ እንድሕር ኣብ ኢድና ኣላ ኮይና እቲኣ ንሰብ ተድሕን ክእለትሲ ስለምንታይ ደይ ንፍጽማ? ብኣ በዛ ናተይሲ እንታይ የድሕን ኸውን ቅሳነት ረኺበ። ደቂ ኣለዋ ዝነኣሳ ዋልድ ወዲ ኣለኒ፣ ከማና ክቕጽሉ ናይ ፋሚሊ ሓደ መዓልቲ ከምዚኣ ክንራኸብ ደሊ። ደምሲ ብማይ ብፈሳሲ ገለ መለ ዝትካእ ነገር እዩ። በቲ ብማይ ብፈሳሲ ብኮካ ክትክኦ ትኽእል ነገራትሲ ህይወት ከተድሕን እንድሕር ትኽእል ኮንካስ ብጣዕሚ ደም ምልጋስ ንዓይ ዓቢ ነገር እዩ ማለት እዩ። ተመን ነኺስዋ ኣብ መንከሳ ብጣዕሚ እያ ደም ትፈስስ ነይራ። ብህይወት ትጸንሕ ኣይትመስለካን እያ፣ ዋላ እቶም ሓካይም እዮም ሰኪሖም ካብ ነብሳ ዝፈሰሰ ደም ማለት እዩ። ሕጂ ድሓር ሓውያ ምስ ረኣናያ ምስ ሓፍተይሲ፣ መን እዩ ድሃባ ድኸውን? እቲ ደምስ መን ሂብዋ ይኸውን ተባሂልና። ከመይ ምተሓጎሰ ኢላትኒ ኣዱ። ሕጂ ብጣዕሚ ከዓ ናይ ብሓቂ ዓቢ ነገር እዩ። በቃ ብንእሽተይ ነገርሲ ሓንቲ እንታይ ክትብል ሰሚዐ እያስ ደም ዝልግስ ሓርበኛ ኢላ። ሓርበኛ ክኾኑሲ ብዙሕ ነገራት እዮም የሕሊፎም። በዚ ዘይጠቅም ነገር ደም ሂብካ ሓርበኛ ክትከውን ትኽእል እንድሕር ኮንካስ፣ ኩላትና ሓርበኛታት ዲንኸውን በሃሊት እየ ኣነ። ደም ምልጋስሲ ዓቢ ነገር እዩ። በቃ ደም ምልጋስ ንዓና ንእሽተይ፣ ነቲ ዝርዳእ ዘሎ ግን ናይ ህይወት ነገር እዩ ማለት እዩ። ዝኾነ ሰብ ደም ዝለገሰ ድሕሪ 10 መዓልቲ ውጽኢት ጥዕንኡ ክፍለጥ ይኽእል እዩ። እዚ ብምሉእ ፍቓድ ወለንታዊ ለጋሲ ደም ዝኸውን እዩ። ካብዚ ክንርድኦ እንኽእል እምበኣር፣ ገንዘብ ብምኽፋል ኣብ ካልኦት ናይ መንግስቲ ይኹን ናይ ብሕቲ ትካላት ጥዕና ገንዘብ ብምኽፋል እትረኽቦ ውጽኢት መርመራ፣ ህይወት ሰብ ንኸተድሕን ደም ክትህብ ብምምጻእኻ ነጻ ኣገልግሎት ኢኻ እትረክብ። ከይከፈልካ ጥዕናኻ ትከታተል። ሓደ ካብቲ ኣሰራርሓ ናይዚ ባንክ ደም ዝመሰጠና፣ ምስ ዘሎ ናይ ኮሮና ኩነታት ንውሕስነት ዝኣክል ንዝኾነ ለጋሲ ደም ካብ ቤቱ ብናይ ትካል መኪና የምጽእዎ፣ ናብ ቤቱ ኸኣ ብመኪና ይመልስዎ፣ ርሕቀቶም ብምሕላው። ኣዝዩ ጽቡቕ ስራሕ እዩ። ተገዳስነት ናይዚ ትካል መግለጺ የብሉን። ኣብዚ ክግለጽ ዘለዎ፣ ባንክ ደም ኤርትራ በይኑ ኣይኮነን ዝሰርሕ። ኣብ ውሽጡ ሓደ ዓብዪ ማሕበር ኣሎ፣ ማሕበር ወለንታውያን ለገስቲ ደም ዝበሃል። እዚ የማናይ ኢድ ናይ ባንክ ደም ኤርትራ ኮይኑ፣ ብርክት ዝበሉ ኣባላት ዝሓቖፈ እዩ። ንኹሎም ዓይነታት ደም ዘለዎም ኣባላት ከኣ የጠቓልል። ወይዘሮ ንግስቲ ሃብታይ ኣደ ሽዱሽተ ውሉዳት እያ። ንሳ ብዛዕባ ልግሲ ደም ቅድሚ ሕጂ ዝኾነ ይኹን ኣፍልጦ ኣይነበራን። ይኹን ደኣ እምበር ኣብዚ ሕጂ ግዜ ኣገዳስነቱ ተረዲእዋስ ምስ ክልተ ደቃ ደም ክትህብ እያ መጺኣ ዘላ። ኣነ ደኣ ኣብ 2005 ሓብተይ ሓሚማትኒ፣ ሰለስተ ነጥቢ ሂሞግሎቢን ሓሚማ ንክስታይ ተብል ወዲኣ ደም ናይ ሓዝሓዝ ትኣቱ። ካብኡ ደም ኣምጽኡ ምስ በሉና ዓይነት ደማ ኔጋቲቭ። ኔጋቲቭ ከማን እንታይ ምዃኑ ኣይፈልጥን። ናብዚ መጺና እሞ ቤተሰብ ጸውዒ ደም ዝህብ ምስ በሉኒ፣ ሙሉእ ቤተሰብ ልዕሊ 10 ንኸውን መቸም ጸዊዐ። መጺኦም ተፈተኑ፣ ወላ ሓንቲ ኔጋቲቭ ዝኾነ ደም ኣይነበረን። ሓዋ ይኹን ኢሎም፣ ሓፍታ ይኹን ኢሎም፣ ሓዋ ምስ በሉ ናይ ሓወይ እውን ኣይነበረን። ከምኡ ኔጋቲቭ ኣይኮነን። ሓፍታ ምስ በሉ ኣነ ስንባደ ስለ ዝነበረኒ፣ በቃ ነዚኣ ኣይገብረላን ኢላ ትኣብየኒ ማለት እዩ። እዛ ሲስተር ኣብዚ ዝነበረት፣ እወ፣ ንክትፍትነኒ ከማን ደመይ፣ ዓይነት ደመይ ንክትፈልጥሲ ኣይገበረትለይን። እወ፣ ስለምንታይ ሰንቢደ እያ፣ እሳ እውን ኣነ ስንባደ ነይርኒ፣ ቅድሚ እታ ሓሚማ ዘላስ እዚኣ ክትሞተኒ እያ ኢላ እያ፣ ብሓልዮት እያ ከምኣ ኢላትኒ። ኣብዚኣ መቸም ክልተ ክስታይ ሂቦምና፣ ሊትሮ ገረ ሓፍተይ ተብል ማለት እዩ። ደሓን ትኸውን። መሊሶም እውን ወስኹ ይብሉና። መሊስና እውን ወሲኾምና እውን ንገብር። ብድሕሪኡ ካብ ባንክ ደም ካብዚ ከምታ ሓፍተይ ዝደሓነቶ ኣነ እውን ህይወት ሰብ ከድሕን ኢለ ኣብ ኣእምሮይ የብል ነይረ፣ ሓስብ ነይረ። ብዝኾነ ጥንስን ሕርስን ስለ ዝነበረ መዓልቲ ኣኺሉ ኣብዚ ናይ ደም ምልጋስ ማሕበር እውን ኣትየ ኣለኹ። ዓይነት ደምካ ምፍላጥ ኣብ ህይወት ወሳኒ ነገር እዩ። እዞም ክልተ ደቃ ዮናታን ፍስሃየን ኣቢሰሎም ፍስሃየን ዓይነት ደሞም ኔጋቲቭ እዮም። ደም ኣብ ዝለገስሉ ኣጋጣሚ እዮም ኔጋቲቭ ምዃኖም ፈሊጦም። ብቐጥታ ኸኣ ኣባላት ሃገራዊ ማሕበር ወለንታውያን ለገስቲ ደም ኤርትራ ኮይኖም ውሕስነቶም ኣረጋጊጾም ዘለዉ። ብዙሓት ሰብ ደሙ ዘይፈልጥ ሕጂ ኣሎ ኣብዚ እዋን እዚ። ደሙ ካብ ተፈሊጥካ ግን ንኽትልግስ ይድርኸካ እዩ ማለት እዩ። እቲ ደምካ ትልግሶ። ደምካ ፈሊጥካ ቤት ትምህርቲ ክትልግስ ከዓ ጽቡቕ እዩ። ኣብዚ መጺኻ ማለት እዩ። እሱ እየ ድብል ኣነ። እቲ ረብሓ መጀመርታ ንዓኻ እዩ። ውሕስነት ነብስኻ፣ ብድሕሪኡ ኸዓ ድሕነት ህዝብኻ ማለት እዩ። ካብ ኣብ ዘይጠቅም ሰዓታት ዝትካእ ደም ምልጋስ ንዝጠቅም ህይወት ክሓልፍ ፌር ኣይኮነን። እንተፈሊጥካ ጸኒዕካ ዓይነት ደምካሲ ሓደ ሰብ ደም ኣቢሉ ውሒድዎ ገለ ክበሃል ከሎ ኣነ ከምዚ ዓይነት ደመ እዩ ኢልካ ከተብል ትኽእል ኢኻ። ልዕሊ ዝኾነ ነገር ከኣኒ ማሕበር ትኣቱ። ማሕበር ኣቲኻ ደይ ተዓቂብልካ ዝጸንሕ ሃብተይ እኮ ሳላ ናይ ኣሕዋት ዝጸንሐ፣ ተዓቂቡ ዝጸንሐ እሞ ሰለስተ ነጥቢ ይመጉለሉ። ብስድራ ደረጃ ደም ክትልግስ ከለኻ ፍሉይ ዕግበት ከም ዝፈጥረልካ እያ ትገልጽ ወይዘሮ ንግስቲ ሃብታይ። ጽቡቕ ኣበይ ነይረ ኢለ። ስለምንታይ ደም ምልጋስ ህይወት ሰብ ምድሓን እዩ እቲ ዝዓበየ። ብሰንኪ ደም ድሓልፍ ብዙሕ ህይወት ኣሎ። ብስድራ ቤት ከኣ እሞ ብጣዕሚ ጽቡቕ ደስ ኢለኒ ኣነ ሕጂ። እቲ ንእሽተይ ወደይ እውን ጎቢዝለይ ተትኸውን ምስ ሰለስተ ደቀይ ከምዚ ኢለ ክህብ ከለኹ ደስ ምበለኒ። ብጣዕሚ ጽቡቕ። ኣየበሎምን። ኣነስ ኢለዮም፣ መዓልተይ ኣኺሉ እምበር ብምንታይ ገይረ ክኸይድ እየ ንባንኪ ደም ምስ በልኩ፣ ዋ ማማ ኣነ ኸኣ ክኸይድ ይብለኒ ዝዓቢ። ዋ እዚ ኸኣ እሞ ኣነ ኸኣ ክኸይድ ይብሉኒ። ከምዚኣ ኢሎም እዮም እኮ። እሞ ሕጂ ደኣ እንታይ ክንገብር ኢና? ተሌፎኖም መዝጊበዮም ኣለኹ። ብጣዕሚ ድከታተል ንፉዕ እዩ እዚ። ቃለ መጠይቕ እገብር ነይሩ። ሓደ ሓደ ከምኣ ኢሉኒ ድውል ኣቢልና መጺኦምና። ኣኽበረት ኣዛርያ እውን ደቃ ሒዛ እያ ኣብዚ ደም ክትልግስ መጺኣ ዘላ። ኣነ ኣኽበረት ኣዛርያ እበሃል። ጓለይ ልዋም ተስፋ ሚካኤል፣ ሴት ወዲ ሓፍተይ ሰላም ዘርኣይ፣ ወዲ ሓፍተይ ረድኤ ዜና፣ ወደይ ረዘነ ተስፋ ሚካኤል። ኣኽበረት ምስ ክልተ ደቃ ዓይነት ደሞም RH ፖዚቲቭ እዮም። በዓል ቤታን ሰለስተ ደቃን ከኣ RH ኔጋቲቭ እዮም። ኣብ ማሕበር ወለንታውያን ለገስቲ ደም ብምዃን ከኣ ብስሩዕ ደም ይልግሱ። ኣጋጣሚ ኮይኑ በዓል ቤተይ ስለ ዝሓመመ ደም የድልዮ ነይሩ ኦፕሬሽን ገብር። ሕጂ ኣነ ቅድሚኡ ኣባል ፈጻሚት ቦርድ እየ ነይረ ኣብዚ ባንክ ደም፣ እዛ ወለንታዊ ለገስቲ ደም። እሱ ምስ ሓመመ ግን ንዕኡ ደም ምስ ኣድለዮ ኔጋቲቭ ምስ ኮነ እቶም ደቀይ ከኣ ኣመርሚረዮ ኔጋቲቭ ኮይኖም። ሕጂ ካብኡ ኣትሒዘ ልክዕ፣ እዚ ማሕበር እዚ ክቖም ከሎ መጀመርያ ብነጋቲቭ RH ቆይሙ፣ ደሓር ግን ፖዘቲቭ ነጋቲቭን ክልቲኡ ተሓዋዊሱ፣ እሶም ከኣ ኣብ ማሕበር ክኣትዉ ከም ዘለዎም ኢለ ዝያዳ ጎስጊሰ ስሩዕ ክህቡ ከም ዘለዎም ከኣ ገይረዮም ማለት እዩ። ሕጅስ መጀመርያ እታ መበገሲ ናይቶም ናይ ደቀይ እታ ናይ ባቦም ምኽንያት እያ። ብድሕሪኡ ከም ፋሚሊ ተሰሪዕና ክንህብ ከኣ ዘገደደና ከኣኒ እቲ RH ኔጋቲቭ ብፍላይ ስለ ዘይርከብ ንዕኦም ዝያዳ ጎስጒሰ ዝያዳ ኣብ ስሩዕ ግዜኦም ከም ዝህቡ ስታይ ገይረዮም ማለት እዩ። ደም ምልጋስ ዝኾነ ጎናዊ ሳዕቤናት የብሉን። እኳ ደኣ ዝተፈላለየ ረብሓታት ኣለዎ። ኣነ ካብ ሜዳ ኣትሒዘ እየ ዝህብ ነይረ። ድሕሪ ሜዳ ኸኣ፣ ድሕሪ ኩነታት ናይ ወያነ 98 ከኣ ጀሚረ ማለት እዩ። ስጋብ ሕጂ ልዕሊ 25 ይህብ ኣለኹ ማለት እዩ። ኣብ መንጎ መንጎ ናይ መገሻ፣ ናይ ሕርሲ፣ ናይ ሕማም እንተዘይኮይኑ ኣየቋረጽኩን። ስለዚ ሂብካ ዝያዳ ከማን ጥዕና ይስምዓካ፣ ዕግበት ይስምዓካ፣ ዘምጾ ለውጢ የለን ዋላ ሓንቲ ነገር። ስለዚ እቲ ምሃብ ንዓኻስ ዝዓበየ ዕግበት እዩ በቃ። ዘምጾ ጥዕናኻ ለውጢ የለን። ዝያዳ ትምርመር፣ ትጥዒ፣ ኣለካ ድዩ ሕማም የብልካን ድዩ ብነጻ። እዚታስ ኩሉስ ንዓኻ ዝያዳ ኣድቫንቴጅ እምበር፣ ክሳራ የብሉን። ደም ምስ ተለገሰ ኣብ ባንክ ደም ዘድሊ መርመራታት እዩ ዝግበረሉ። ኣንጻር ኣርባዕተ ዓይነታት መርመራ ከም መርመራ HIV፣ ናይ ወይቦ ቢንሲን ፍንጣጣ ምርመራ ጉጅለታት ደም ይካየደሉ። እዚ ውሕስነቱ ምስ ተረጋገጸ እዩ በቶም ዝምልከቶም ሆስፒታላት ጠለብ ናይ ደም ምስ ቀረበ ነቲ ደም ዘድልዮ ሰብ ብትእዛዝ ሓኪም ደም ይበጽሖን ከም ዝሓውን ዝግበር። ኣማን ብኣማን ህላወ ባንክ ደም ኤርትራ ህይወት እዩ ዘውሕስ። ብፍላይ እሳ እዚኣ ንእሽተይ ኮላ ጌና ዕድሚኣ ከይኣኸለ ከሎ ንኽትህብ ህንጥይነት እዩ ነይርዋ። ብጣዕሚ ከይኣኸሎ ከሎ ንኽትህብ ስኒ ውሰድኒ ምባል ብጣዕሚ እያ ተሸግረኒ ነይራ። ኣጋጣሚ ኮይኑ ግን ኣብ 10ይ ክፍሊ ኣብ ደንበ ሰንበል ምስ ሃበት ግን ብድሕሪኡ በቃ ብስሩዕ ኩሉ ግዜ ስጋብ ሕጂ ትህብ ኣላ ማለት እዩ። ሕጂ ኩሎም ደቀይሲ ድሌታቶም ድልውናቶም ስጋብ ሕጂ ብጣዕሚ ጽቡቕ እዩ። ባዕሎም እዮም ተበጊሶም፣ ባዕሎም እዮም መጺኦም ዝህቡ። ብድሕሪኡ ኸዓ እዚ ሕጂ ኸዓ ዝሓለፈ ኸዓ ገዛውትና ኸዓ ምስዛ ናይ ኮሮናን ናይ ገለን ከኣ ገዛውተይ ኩሎም ኣኪበ እቶም መንእሰያት ከኣኒ ኣብዚኣ መጺና ኸኣ ብደረጃ ገዛውቲ ኸኣ ሂብና ማለት እዩ። ደምሲ ህይወት እያ። በዛ ዘይትጠቅም ንጣብ ህይወት፣ ህይወት ክተድሕን ከለኻ ስኒ ካብኡ ዝዓቢ ዋጋ የለን። ደም ዝልግስ ሓርበኛ እዩ። ንሳ እያ እታ ጭርሖና። ስለዚ ደም ዋጋ ህይወት እያ። ኣኽበረት እያ ኢትያትኒ። ሓትኖ እያ ንበዓል ቤተይ። ምስ ጥንሲ ምስ ሓዝኩ RH ምዃነይ ፈሊጠ ሽዑ ማለት እዩ። ሕጂ ግድን ባንክ ደም ክትኣትዊ ኣለኪ ኢላ የእትያትኒ። ብድሕሪኡ ሓንሳእ ሂበ፣ ጥንስቲ ነይረ፣ ክልተ ግዜ ጸዊዖምኒ፣ ነብሰ ጾር ነይረ፣ ኣይሃብኩን። ሕጂ ካብዛ ናይ ኮሮና ኸዓ ሓንሳእ ሂብና ማለት እዩ። ደም ዓሌት፣ ሃይማኖት፣ ጾታ፣ ቦታ፣ ሕብሪ ቆርበት ኣይፈልን እዩ። ነቲ ዝተሸገረ ወገንካ ዓሌት፣ ኣውራጃ፣ ሃይማኖት፣ ጾታ፣ ሃይማኖት ከይፈለየ ንትህቦ ንትልግሶ ኸዓ እሱ እዩ እቲ ዝያዳ ዕግበትና ንዓና ማለት እዩ፣ ነቲ ባንክ ደምና ንምምኽዕባት። ኣብ ዓለም ኣርባዕተ ዓይነት ጉጅለታት ደም ኣለዉ። ነፍሲ ወከፍ ጉጅለ ደም ከኣ ኣብ ክልተ ይምቀል። እቲ ሓደ RH ፖዚቲቭ፣ እቲ ካልኣይ ከኣ RH ኔጌቲቭ ተባሂሎም ይፈላለዩ። በዚ መሰረት ብመዐቀኒ ናይ ባንክ ደም ሸሞንተ ጉጅለታት ደም ኣለዉ ማለት እዩ። መብዛሕትኡ ግዜ ኣብ ዓለም ክረአ እንከሎ 93 ሚእታዊት RH ፖዚቲቭ እዮም፣ 7 ሚእታዊት ከኣ RH ኔጋቲቭ እዮም። RH ኔጋቲቭ ንዘድልዮ ሕሙም ደም ክትረኽበሉ ኣዝዩ ኣሸጋሪ ዝገብሮ ምኽንያት ከኣ እዚ እዩ። ብፍላይ ኣብዚ መዳይ እዚ ኣድላይነትን ኣገዳስነትን ማሕበር ወለንታውያን ለገስቲ ደም ኤርትራ መዳርግቲ የብሉን። እቲ ምንታይሲ ነዞም ውሑድ ዝቑጽሮም RH ኔጋቲቭ ጠርኒፉ ስለ ዝርከብ። ጽጹይ ኣድራሻን ሓበሬታ ብዛዕባኦም ስለ ዘለዎ ከኣ ዝኾነ ናይ RH ኔጋቲቭ ንዘድልዮ ሕሙም ብቐጥታ ካብዞም ማሕበር ይብርከተሉ፣ ህይወት ከኣ ትዕቀብ። ዝያዳ ክዓብን ልዑል ጠመተን ክወሃቦ ዝግብኦ ማሕበር እዩ ማሕበር ወለንታውያን ለገስቲ ደም ኤርትራ። RH ክስታይ እዩ፣ ሓደገኛ እዩ። ኣብ ሕርሲ ደም ተፈሲስካ ብዙሕ ሲ ከማኻ ዓይነት ሰብ እዩ ድህበካ ደም። ሕጂ እንድሕር ስኢነ ከማይ ዓይነት ሰብ ሲ ግድን እየ ካብዚ ክወስድ ማለት እዩ። ሕጂ እንድሕር ሂበ ጸኒሐ ግን ውሕስነት ኣለኒ። ብኸምኡ እየ ጀሚረዮ። እወ፣ ከምኡ ማለት እዩ። እንታይ ደኣ? በቲ ሓደ ወገን ግን ንኻልኦት ጥራሕ ዘይኮነ ንኻልኦት ከ ከመይ ጥቕሞም? እዋ፣ ጽቡቕ እዩ። ደም ምሃብሲ ጽቡቕ እዩ ኣነ ድብል። ሕጉስ ኢኻ ትኸውን በቃ። ዋላ ንሓፍተይ እውን ምሳይ ብቐዳማይ ኣምጺኤያ፣ ንሓወይ ንሓፍተይ ሒዘዮም መጽየ ሂቦም ምሳይ። RH እያ ሕጂ ሓፍተይ። ንስኻ ትኸስሮ የብልካን፣ ዋላ እቲ ካባኻ ዝቕበሎ ዘሎ ሰብ እውን ክሳራታት የብሉን። ከምቲ ኣነ ብዝለገስክዋ ደም ሰለስተ ሰባት ክኸስቡ ይኽእሉ እዮም። ኣብ ሰለስተ በቲ ደረጃታት ዝመቓቐሉ ሰለስተ ሰባት ክኸስቡ ይኽእሉ እዮም። ሕጂ ስጋዕ እቲ ናይ 42 መዓልታት ዘሎ ማክሲመም ክጸንሖ ዝኽእል ብህይወት እቲ ደም ከኣ ዝኾነ ሰብ ኣብ ውሽጢ 42 መዓልታት ዘጋጥሞ ሰብ ንዝኾነ ሰብ ህይወት ከድሕን ይኽእል እየ ኢልካ ነብስኻ ኣተኣማሚንካ ክትጸንሕ ከለኻ ወይ ክትረዳእ ከለኻ ሓደ ዓቢ ሩፍታ እዩ ዝፍጠረልካ። ምኽንያቱ 42 መዓልቲ ትጽብጽበን ሽዑ ብድሕሪኻ 42 መዓልቲ ተጸቢምካ ጸኒሕካ ከም ብሓድሽ ክትልግስ ከለኻ ሓድሽ ሩፍታ እዩ ዝገብረልካ። ሕጂ እዚስ ናይ ህይወት ማሕበር ክትሪኦ ከለኻስ ሓደ ዓቢ ጸጋ እዩ። መበል ክንደይ ግዜ ሂብካ? ሕጂ ምስቲ መገሻታት ገለ ዝነበረ መንጎ ዘቋረጽኩ መበል 13 ግዜ ዝሓለፈት እዋን ሂበ ማለት እዩ። ጽቡቕ ገይሮም ተቐቢሎምኒ ማለት እየ። ካብኦም ጀሚርካ ጽቡቕ ኣቀባብላ እዩ ነይሩ። ኣብቲ ክህብ ከለኹ እውን ባዕለይሲ ሓሚመ ኢንፊጅን ወሲደ ይፈልጥኒ። ንፈለማ ግዜ እየ ደም ንክህብ ተቢልኒ። ከምዚ ከቢድ ኮይኑ ይስምዓኒ ነይሩ። ምስ ገበርኩ ግን ገይረ ምስ ወዳእኹ፣ እዋእ፣ ወዲኤ ድየ ከማን ኢለያ። ወላ ሓንቲ ጸገም የብሉን። ኣተሓሳስባና ጥራሕ ጸቢብ ኣይኹን እምበረ፣ ደም ምልጋስሲ ምናዳ ኔጋቲቭ ብጣዕሚ ውሑስ ስለ ዝኾነ፣ ወላ ሓንቲ ጸገም የብሉን ንኽትህብ። ኣይትሓምም፣ ኣይተብል፣ ውሽጣዊ ሕማም ተዘይብልካሲ ክንህብ ከም ደለና፣ ህይወት ከነድሕን ከም ደለና፣ ህይወትን ህይወት ህዝብና፣ ደቅና፣ ኣሕዋትና፣ ደምሲ ደም እያ፣ ንኹላትና እያ። ክቡራት ተኸታተልትና፣ ልግሲ ደም ረብሓታቱ መዳርግቲ የብሉን። እዚ ብስድራ ቤት ደረጃ ዝግበር ወለንታዊ ናይ ልግሲ ደም ኩነታት ከም ባህሊ ክምዕብልን ክሰርጽን ዝግብኦ ምዃኑ እናሓበርና፣ ስድራ ቤታት ክስዕብኦ ብኣጋጣሚ 14 ሰነ ዓለማዊ መዓልቲ ለገስቲ ደም ከነዘኻኽር ንደሊ። ሰናይ መዓልቲ። ልግሲ ደም ማለት፣ ልግሲ ደም ማለት መግለጺ እዩ ናይ ሰብኣውነት። ልግሲ ደም ማለት ዕምቆት እዩ ብስለት። ልግሲ ደም ማለት መርኣያ ፍቕሪ እዩ ናይ ኣኽብሮት። ልግሲ ደም ማለት።